ሰላም፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል? ሎሚ እውን ከምቲ ልሙድ ንህይወትኩም ዝልውጥ ዛዕባ ሒዘልኩም መፂአ ኣለኹ። ናይ ሎሚ ቪድዮና ብዛዕባ ኮፍ ኢልካ ምብላዕ ወይ ከይሰራሕኻ ምብላዕ ቅፅዓት ዶ ዕድል ዝብል ርእሲ ዘድሀበ እዩ። ክሳብ መወዳእታ ምሳይ ንክትጸንሑ እናተመነኹ ሰናይ ምክትታል። መብዛሕትኦም ሰባት ከይሰራሕኻ ምብላዕ ብዙሕ ረብሓ ከም ዘለዎን ከም ዕድልን ገይሮም ይወስድዎ። ነገር ግን እቲ ሳዕቤኑ ኣዝዩ ሓደገኛን ኣብ ህይወትና ብዙሕ ጽልዋ ክሕድር ዝኽእልን እዩ። ሳዕቤናት ከይሰራሕኻ ምብላዕ ወይ ኮፍ ኢልካ ምብላዕ ኣዝዮም ብዙሓት እንትኾኑ፣ እቶም ቀንዲ ድማ እዞም ሕዚ ዝገልጾም እዮም። እቲ ቀዳማይ ኣካላዊ ጥዕና ከይህልወና ይገብር። ሓደ ሰብ ሙሉእ ጥዕና ክረክብ እንተኾይኑ ኣካላዊ ምንቅስቓስ ክገብር ግድን እዩ። ኣካላቱ ክንቀሳቐስ ከሎ ድማ ብግቡእ ዑደት ደሙ ንኸካይድ ይሕግዝ እዩ። ዘይሰርሕ ሰብ ወይ ድማ ኮፍ ኢሉ ዝውዕል ሰብ ጀማውቱ ኣዝዮም ድኹማት እዮም። እቲ ቀንዲ ሳዕቤኑ ድማ ሕማም ሽኮርን ካልኦት ሕማማት ዘስዕብ ምዃኑ እዩ። ካልእ ድማ ሕማም ስትሮክን ልብን እውን ከስዕብ ከም ዝኽእል ብዙሓት መጽናዕትታት ይሕብሩ። ስለዚ ብዝተፈላለየ ምኽንያታት ንግዚኡ ገንዘብ ጥራሕ ስለ ዝረኸብና ኮፍ ኢልና ምውዓልና ናብ ኣዝዩ ዝተሓላለኸ ጸገምን ሕማምን ዘቃልዕ እዩ። እቲ ካልኣይ ሳዕቤን ስራሕ ዘይምስራሕ ወይ ድማ ኮፍ ምባል ምስ ሰባት ዘለና ማሕበራዊ ርክብ ክበላሾ ዝገብር ምዃኑ እዩ። ስራሕ ዘይንሰርሕ እንተኾይንና ወይ ድማ ኮፍ ኢልና ንውዕል እንተኾይንና ኣብ ስነ ልቦናና ኣሉታዊ ጽልዋ ከም ዘለዎ፣ ኣብ ማሕበራዊ ዝምድናታት እውን ወሳንነት ከም ዘለዎ ኣብዚ መዳይ ጽንዓት ዝገበሩ ብዙሓት ተመራመርቲ ክገልጹ ጸኒሖም እዮም። ኣብ ሕብረተሰብና ነዚ ኣዕርዩ ክገልጾ ዝኽእል ኣበሃህላ ኣሎ። ንሱ እውን ስራሕ ዝፈትሐያ ኣእምሮስ ናይ ሰይጣን በዓቲ ይኸውን ዝብል እዩ። እዚ ማለት ዝኾነ ሰብ ስራሕ ዘይሰርሕ ስቕ ኢሉ ኮፍ ኢሉ ዝውዕል እንተኾይኑ ኣብ ኣእምሮኡ ኣሉታዊ ሓሳባት ስለ ዝፍጠር ምስ ሰባት ናይ ምጽላእ ዕድሉ ኣዝዩ ዝሰፍሐ ይኸውን። ካልእ ድማ ብሰንኪ ስራሕ ምፍትሑ ድብርቲ ስለ ዝስምዖ ናብ ዘይተደለዩ ወልፍታት ዝጋለጸሉ ኩነታት እውን ኣሎ እዩ። ገለ ሰባት ኣብ ወጻኢ ዓዲ ኮይኑ ገንዘብ ዝሰድድ ቤተሰብ ይረኽቡ እሞ እቲ ገንዘብ ዘይውዳእ ንዘለኣለም ምስኦም ዝነብር ስለ ዝመስሎም ኣብ ክንዲ ዝሰርሑ ኮፍ ኢሎም ይውዕሉ። እቲ ወጻኢ ኮይኑ ገንዘብ ዝሰደሎም ሰብ ርሂጹን ደኺሙን ከም ዘምጽኦ ኣይርድኡን። ንሳቶም ዝመስሎም ወጻኢ ዓዲ ማለት ከም መንግስተ ሰማይ ኮፍ ኢልካ ትነብረሉ ምዃኑ እዩ። ስለዚ ከይሰራሕኻ ምብላዕ ንለባም ሰብ ቅጽዓት እምበር ዕድል ክኸውን ኣይክእልን እዩ። እቲ ቀንዲ ዕድል ክኸውን ዝኽእል ንዓና ዝኸውን ስራሕ ረኺብና ወፊርና ከም ሰብና ምእታው ጥራሕ እዩ። ሓደ ሓደ ሰባት ጥሮታ ዝወጹሉ ዕድመ ብሃንቀውታ ዝጽበዩ ኣለዉ እዮም። እዚ ዝኾነሉ ምኽንያት ድማ ጥሮታ እንተወጺኦም ዝረኽብዎ ኣታዊ ብዘየገድስ ከይሰርሑ ወርሒ ወርሒ ገንዘብ ስለ ዝረኽቡ እዩ። እቲ ዘይሓሰብዎን ዘይተረድእዎን ነገር ግን ድሕሪ ጥሮታ ምውጽኦም ብሰንኪ ኮፍ ምባሎምን ስራሕ ዘይምስርሖምን ብዝተፈላለዩ ኣዝዮም ከበድቲ ሕማማት ከም ሽኮርን ካልእን ዝበሉ ዝተጠቕዑ ሰባት ምህላዎም እዩ። ገለ ንቑሓት ሰባት ድማ ዕድመኦም ደፊኡ ጥሮታ እንትወጹ ኮፍ ኢልና ኣይንውዕልን ኢና ኢሎም ዋላ እኹል ሃብተ ገነት ይሃልዎም ምርኩስ ክሳብ ዝሕዙ ስራሕ ዘየቋርጹ ኣለዉ እዮም። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ እገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።